ሰላም ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብ ሰበር ሓበሬታ ክንሰግር ከለና ናይ ኣሜሪካ ፕሬዚዳንት ዶናልድ ትራምፕ ካብ ካልኣይ ኲናት ዓለም ርእዮ ዘይፈልጥ ብርቱዕ መጥቃዕቲ ኣብ ኢራን ከውርደላ እየ። ሎሚ ናይ መወዳእታ መዓልቲ እያ። ሎሚ ናይ መወዳእታ ዕድል ሂበያ ኣለኹ። ሎሚ እንተዘይፈሪማ ኣብ ዝቕጽሉ መዓልታት ዝኸውን ኩሉ ሕጂ ክነግረኩም ኣይኽእልን እየ ብምባል ብርቱዕ ምፍርራሕ እንተስምዑ፣ ኢራን ግና ሞኩርና ደኣ እምበር ዝኾነ ዓይነት ዝንገረሉ፣ ዝዝረበሉ፣ ዝፍረም ውዕል የለን ካብ ምባል ሓሊፋ፣ ኣብ ኩዌት ዝርከብ ናይ ኣሜሪካ ወታደራዊ መደበር ብምጥቃዕን ኣብ ጥቓ ኦመን ዝነበረት ሓንቲ መርከብ ብምውቃዕን ኩነታት ናብ ኣዝዩ ኣደንጋጺ ዝኾነ ዝተሓላለኸ ኩነታት የምርሕ ኣሎ። ዝርዝሩ ከስምዐኩም እየ። ብኻሊእ ወገን ድማ ክቡራት ሰማዕትና፣ ናይ ኣሜሪካ ሓይልታት ማእኸላይ እዚ ሴትኮም ሎሚ ለይቲ ንዝተፈላለዩ ናይ ኣሜሪካ ወታደራዊ ክኢላታት ናይ ሓበሬታ ተንተንትን ሓደ ምስጢራዊ ኢሜይል ልኢኾምሎም ኣለዉ። ሲኤንኤን ከም ዝገለጾ፣ እዚ ምስጢራዊ ኢሜይል ናይ ኣሜሪካ ሓይልታት ናይ ዝተፈላለዩ ተንተንቲ ሓገዝን ናይ ወታደራዊ ሞያዊ ደገፍን ከም ዝሓትት ኣመልኪቱ ኣሎ። እዚ ድማ ኣብቲ ዞባ ዘሎ ውግእ ክሳብ ክንደይ ኣተሓሳሳቢ ናብ ዝኾነ ደረጃ ከም ዝበጽሐ ኣመልካቲ እዩ ብምባል ሲኤንኤን ዝበጽሖ ምስጢራዊ ሓበሬታ ብዝርዝር ዘስምዐኩም እዩ ዝኸውን። ብኻሊእ ወገን ናይ ኢራን ወታደራዊ ኣዘዝቲ እውን ብተመሳሳሊ መግለጺ ሂቦም ኣለዉ። ክትሰምዕዎ ኢኹም። ናብቲ መሕዘኒ ዜና ክወስደኩም ከለኹ ክቡራት ሰማዕትና፣ ኣብ ገዳም ጻድቃነ ማርያም ናይ መሬት ምንሽርታት ሓደጋ ኣጋጢሙ። እዚ ጸብጻብ እዚ ክሳብ ዝጠናኸረሉ ሰዓት 14 ሰባት ከም ዝሞቱን ሓሙሽተ ሰባት ድማ ብጽኑዕ ከም ዝቖሰሉን ተገሊጹ ኣሎ። ብዛዕባ እቲ ጉዳይ ዝወጸ ዝርዝር ሓበሬታ ካብቲ ከባብን ከምኡ እውን ካብ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያን ዝተዋህበ መግለጺ ብዝርዝር ዘስማዕኩም ክኸውን እዩ። ክሳብ መወዳእታ ምሳይ ጽንሑ። ኣቐዲምና ናይ ኣሜሪካ ፕሬዚዳንት ዶናልድ ትራምፕ ንኢራን ምፍርርሖም ቀጺሎም ኣለዉ። ሎሚ ለይቲ ትራምፕ ኣብ ዝሃብዎ መግለጺ ከም ዝተዛረብዎ፣ እዚ ሕጂ ዝሃብክዎ ንኢራን ናይ መወዳእታ ዕድል እዩ ብምባሎም፣ ካብ ካልኣይ ኲናት ዓለም ንደሓር ዓለም ሪኣቶ ዘይትፈልጥ ብርቱዕ ዕንወትን ኣብ ኢራን ከውርደላ ተዳልየ ነይረ፣ ነገር ግና ኣብ መወዳእታ ሰዓት ናይ ጎልፍ ሃገራት ስለ ዝልምናኒ ናይ መወዳእታ ዕድል ንኢራን ሂበያ ኣለኹ። ሎሚ ነዚ ዕድል እዚ ተጠቒማ ነዚ ሰነድ እንተዘይፈሪማ ኣብ ናይ ጽባሕ መዓልቲ እንታይ ከም ዝኸውን ኣነ ክነግረኩም ኣይደልን ብምባል ፕሬዚዳንት ተዛሪቦም። ፕሬዚዳንት ትራምፕ ንጋዜጠኛታት ሎሚ ለይቲ ኣብ ኦቫል ኦፊስ ኣብ ዝሃብዎ መግለጺ፣ ብዙሓት ሃገራት ደዊለናለይ፣ ኩለን ነዚ ጉዳይ ሓደ ናይ መወዳእታ ዕድል ሃባ ብምባል ለሚነናኒ፣ ንሱ እዩ ንኢራን ናይ መወዳእታ ዕድል ዝሃብክዋ ኢሎም። ትራምፕ ነዚ ክዛረቡ ከለዉ ጋዜጠኛታት ዘቕረበሎም ሕቶ፣ ፕሬዚዳንት ትራምፕ እቲ ንኢራን ከጥቅዓ እየ ብምባል ብተደጋጋሚ ዘስማዕኩምዎ መጥቃዕቲ ምምላስኩም ወይ ኢራን ስለ ዝለመነትኒ ኢልኩም፣ እዚ ቀዳማይ ግዜ ኣይኮነን፣ ሕጂ እውን እንተኾነ ዝተለወጠ ነገር ኣይረኣናን፣ ሕጂ ኣብ ኢድኩም ዘሎ ሓበሬታ መሰረት ኣብ ናይ ኢራን ጉዳይ እንታይ ፍሉይ ነገር ኣለኩም ብምባል ሕቶ ኣቕሪቦምሎም። ፕሬዚዳንት እውን ክምልሱ ከለዉ፣ ኣነ ናብ ሙሉእ ዘዕኑ፣ ሙሉእ ብሙሉእ ንኢራን ዘንድድ ውግእ ቅድሚ ምኽያደይ፣ ኩሉ ግዜ ኣብ ነፍሲ ወከፍ ስጉምተይ ንኢራን ናይ መወዳእታ ዕድል ክህባ እደሊ እየ ኢሎም። ትራምፕ ወሲኾም፣ ብቕልጡፍ ስትሬት ኦፍ ሆርሙዝ ኣብ ናይ ሎሚ መዓልቲ ሰሉስ ክኽፈት ኣለዎ፣ ባሕሪ ሆርሙዝ እንተዘይተኸፊቱ ወይለይ ሎሚ ናይ መወዳእታ መዓልቲ እያ ኢሎም። ብኻሊእ ወገን ናይ ኢራን ሙጅታባ ካሚኒ ወታደራዊ ኣማኻሪ ዝኾኑ ማህሴን ረዛኢ፣ ዩናይትድ ስቴትስ ኣብ ናይ ኢራን መራኽብ ባሕሪ ዘንበረቶ ናይ ባሕሪ ዕፅዋን ስጉምትን ብርቱዕ መጠንቀቕታ ሂቦም ኣለዉ። ትራምፕ ምስ ኢራን ይደራደር ኣለኹ ምባሎም ኣዝዩ ዘስሕቕ እዩ። ካሊእ ኢራን እንተሃልያ ንገሩና እናበልና ንሕና እውን ንኣሜሪካ ሕቶ ነቕርበላ ኣለና ኢሎም። እቲ ዕፅዋ ዝቕጽል እንተኾይኑ ናይ ኣሜሪካ መራኽብ ወታደራዊ ሓይልታትን ንዓብዪ ሓደጋን ህልቀትን የቃልዕ ብምባሎም፣ እቲ ናይ ኢራን ወታደራዊ መራሒ ክዛረብ ከሎ፣ ዩናይትድ ስቴትስ ባህርያታ ክትቕየር ኣለዋ፣ ዓለም ነዚ ኣይዕገሶን እዩ። ኣብ ባሕሪ ሆርሙዝ ካልኣይ ናይ ትራንዚት መስመር ክኽፈት ብፍጹም ኣይንፈቅድን ኢሎም። ኣብ መንጎ ኢራንን ዋሽንግተንን ኣብ ወርሒ ሰነ ዝተፈረመ ናይ ምህዳእ ሰነድ ብሰንኪ ቁጽር ናይቲ ውንጭፍ ባሕሪ ምስ ተሰረዘ፣ ኣሜሪካ ኣብ ናይ ኢራን መራኽብ ዘንበረቶ ዕፅዋ ኣብ ወርሒ ጁላይ ሓደሽቲ መምርሕታት ገይራ ጸኒሓ እያ። ናይ ኣሜሪካ ወታደራዊ ሓይሊ ከም ዝሓበሮ፣ ካብቲ ግዜ ንደሓር እንተወሓደ 44 መራኽብ ኣንፈተን ከም ዝቐየራ ይዛረብ። እዚ ከምዚ ኢሉ ከሎ፣ ፕሬዚዳንት ትራምፕ ንኢራን ክትደራደር ናይ መወዳእታ ዕድል ሂበያ ኣለኹ፣ ንሱ እዩ መጥቃዕቲ ዘቋረጽኩ፣ ሕጂ ኢራናውያን እናለመኑኒ ይዛረቡ ኣለዉ ብምባል እንተገሊጾም፣ ኢራን ግና ነቲ ነገር ሓሶት እዩ ብምባል ካብ ምስትብሃል ሓሊፋ፣ ሎሚ ለይቲ ኣብ ኩዌት ኣብ ዝርከብ ናይ ኣሜሪካ ወታደራዊ መደበር ወቒዓ ኣላ። ናይ ዩናይትድ ስቴትስ ኪንግደም ናይ ባሕሪ ንግዲ ኦፕሬሽን ማእኸል ኣብ ናይ ማሕበራዊ ሚድያ ገጹ ኣብ ዘውጽኦ መግለጺ፣ ኣብ ጥቓ ወሰን ባሕሪ ኦመን ሓንቲ ናይ ጽዕነት መርከብ ከም ዝተወቕዐት ገሊጹ። ነቲ ጉዳይ ብቐረባ ዝፈልጡ ምንጭታት የሩሳሌም ፖስት ኣብ ዝሃብዎ ሓበሬታ ከም ዝበልዎ፣ ናይ ኢራን ኣቤታዊ ዘብ ኣብ ኩዌት ኣብ ዝርከብ ናይ ኣሜሪካ ወታደራዊ መደበር መጥቃዕቲ ከም ዝፈጸመ ገሊጾም። እቲ መጥቃዕቲ እንተወሓደ ሰለስተ ድሮናት ወይ ሰብ ኣልባ በረርቲ ኣውሮፕላናት ብምጥቃም ከም ዝተፈጸመ እውን ወሲኾም ገሊጾም። ናይ ኢራን መንግስታዊ ዜና ወኪል ታስኒም ናይ ዓረብ ሃገራት ሚድያታት ብምጥቃስ ከም ዝሓበሮ፣ ናይ ኢራን መንግስታዊ ብሮድካስት IRIB እውን ሎሚ ንግሆ ኣብ ኩዌት ዓብዪ ሓደጋ ከም ዝተፈጠረ ገሊጹ ኣሎ። ናይ እስላማዊ ኣቤታዊ መራሒ ኣማኻሪ ናይ ቀደም እስላማዊ ኣቤታዊ ዘብ ኣዛዚ ዝነበሩ ረዛኢ ሎሚ ለይቲ ኣብ ዝሃብዎ መግለጺ ከም ዝበልዎ፣ ፕሬዚዳንት ትራምፕ ኣብ ኢራን ዝኸፈቶ ሳልሳይ ውግእ ካብቲ ናይ ቀደም ናይ 12 መዓልትን ናይ 40 መዓልታትን ግጭት ብምቕጻል ብናይ ኢራን ሓይልታት ከም ዝተዓገተን ናይ ኣሜሪካ መደበራት እውን ክቕየሩ ከም ዝተገበረን ኣብ ናይ ዩናይትድ ስቴትስ ሓይሊ ድማ ብርቱዕ ኺሳራ ኣስዒብናዮ ኣለና ኢሎም። ረዛኢ ኣብ ናይ ቃለ መሕትት እዋን ካሊእ ሓድሽ ሚስጥር ከም ዘጋለጹ ፕረስ TV ገሊጹ ኣሎ። ኣብ ናይ ኢራን መርከብ ንዝተፈጸመ መጥቃዕቲ ምላሽ ንምሃብ ኢራን ኣብ ናይ ዩክሬን ግዝኣት ዝርከቡ ሰለስተ ቦታታት ንምውቃዕ ተዳልያ ነይራ ኢሎም። ከም ዝፍለጥ ቅድሚ ሒደት መዓልታት ዩክሬን ናይ ኢራን መርከብ ከም ዝወቕዐት ይፍለጥ። ነዚ ስዒቡ ብጽኑዕ ዝነበረት ኢራን ኣብ ዩክሬን ዝርከቡ ዝተፈላለዩ ቦታታት ብሚሳይል ንምድብዳብ ፕላን ኣውጺኣ። እቲ ፍጻመ ክፍጸም ከሎ ዩክሬን ሚስጥራዊ ደብዳቤ ንኢራን ከም ዝለኣኸት እቲ ወታደራዊ መራሒ ኣረጋጊጹ። ኣብዚ ደብዳቤ ዩክሬን ይቕሬታ ስደዱልና፣ ብጌጋ እየ ነዚ መጥቃዕቲ ፈጺመዮ፣ ናይ ሩስያ መርከብ መሲሉኒ እምበር ናይ ኢራን መርከብ ምዃኑ ኣይፈለጥኩን ብምባል ስለ ዝለመነትን ካሕሳ ክትኸፍል ከም ዘለዋ ነጊርናያ ኣለና ኢሎም። ኣብ ዩክሬን ሰለስተ ቦታታት ብምጥቃዕ ናብ ሓመድ ክንቅይሮም ተዳሊና ነይርና፣ ነገር ግና ንሳቶም ጌጋ እዩ ብምባል ስለ ዝለመኑና መብርሂ ስለ ዝሃቡና ንምላሽና ገዲፍናዮ። ጌጋ እንተኾነ እውን ካሕሳ ምኽፋል ግዴታ ከም ዝኾነ ነጊርናዮን እናተዘራረብና ኣለና ኢሎም። ረዛኢ ብዛዕባ እቲ ኩነታት ክገልጹ ከለዉ ኣሜሪካ ካብ ጅማሮኣ ተኣማኒት ዘይብላ እያ። ዩናይትድ ስቴትስ ኣብ ባሕሪ ሆርሙዝ ደቡባዊ ክፋል ብምፍጣር ነቲ ኣብ ከባቢ ቦምብ ምድብዳብን ናይ ቀደም ደም ምፍሳስ ቀጺላቶ ኣላ ኢሎም። ብመሰረት ውዕል ንዘይምግባር ኣብ ቀጠር ስዑድ ዓረብን ናብ ዝምራሕ ናይ ሓባር መፍትሒ ኮሚቴ ካብ ምምራሕ ወታደራዊ ስጉምቲ ክትወስድ ትደሊ ብምባል ገሊጾም። ብዛዕባ ናይ ሆርሙዝ ውግእ ዝርዝር ሓበሬታ ዝሃቡ እዞም ወታደራዊ መራሒ ረዛኢ፣ እስራኤል ኣብዚ ቀረባ ኣብ ደቡብ ኢራን ኣብ ዝተገበረ መጥቃዕቲ ከም ዘይተሳተፈት ገሊጾም። ናይ ኣሜሪካ ዋና ዕላማታት ናይ ሆርሙዝ መስመር ብሓይሊ ንምኽፋት ዘኽእል ናይ የብስ መሬት ኦፕሬሽን፣ መንገዲ መጸራይን ወይ ናይ ኢራን ኒውክሌር ምጥቃዕ ምዃኑ ኣመልኪቶም። ኣሜሪካውያን ናይ ኢራን ሎጂስቲክ ንምድኻምን ኢሎም ናይ መራኽብ ድልድላትን ራዳራትን ወታደራዊ ማእኸልን ተደብደቡ። ንየብስ ኦፕሬሽን ዝኾኑ ኩነታት ስለ ዘይተመቻቸወ ትራምፕ ኣብ ሴትኮም ኣዛዚ ዝበለጸ ብርቱዕ መጥቃዕቲ ሓቲቱ ነይሩ ኢሎም። ነገር ግና እቶም ኣዘዝቲ ዘለዎም ልዑል ዓቕሚ ኣቐዲሞም ከም ዝተጠቐሙ ሕጂ እውን ከም ዝተሰዓሩ ምላሽ ሂቦም። እዚ ድማ ናይ ኣሜሪካ ወታደራዊ ኣዘዝቲ ናይ ሕሳብ ጌጋ ከም ዘለዎም ይጋለጽ ኢሎም። ነዚ ምላሽ ድማ ኢራን ኣብቲ ዞባ ኣብ ዝርከቡ ናይ ኣሜሪካ ወታደራዊ መደበራት ተኸታታልን ትኽክለኛ መጥቃዕትታትን ፈጺማ ኣላ። እዚ መጥቃዕትታት እዚ ናይ ኣሜሪካ ሓይልታት ናይ እዚ ማእኸላቶምን ካብ ቀጠር ናብ ዮርዳኖስ ብምቕጻል ድማ ናብ እስራኤል ግዝኣት ክቕየሩ ኣገዲድዎም እዩ ኢሎም። ኢራን ፕላኖም ኣበላሽያትሎም እያ። ናይ ትራምፕ ሳልሳይ ውግእ ኣብ ፍርቂ መንገዲ ተሳዒሩ እዩ። ኣሜሪካውያን ተኹሲ ካብ ደው ዝብል ድሕሪኡ ምጽንሖም እውን ንሕና መጥቃዕቲ ንተወሳኺ ክልተ መዓልታት ቀጺልናዮ ነይርና። ሕጂ እውን መጥቃዕትና ንቕጽል ኣለና። ኣብ መወዳእታ ሕጂ ኣሜሪካ ወታደራዊ መደበራት ነቒላ ናብ እስራኤል ክትኣቱ ጌርናዮ ኣለና ኢሎም። ብዛዕባ እዋናዊ ኩነታት ክዛረቡ ከለዉ ብልሙድ መንገዲ ዝተተግበረ ዝኾነ ፍሉጥ ናይ ተኹሲ ምዕጋት ውዕል ወይ ድርድር ምስ ኣሜሪካ የለን። ነገር ግና ናይ ኢራን መጥቃዕቲ ዒላማ ዘለዎ ኮይኑ ኣሎ ኢሎም። ኣሜሪካ እውን ኣብዚ ቀረባ ኣብ ዝነበረ ግጭታት 650 ወታደራት ከም ዝቖሰልዋ ኣሚና ኣላ ብምባል ዝገለጹ እቲ ወታደራዊ መራሒ ናይ ኢራን ግምገማ ድማ ናይ ዝሞቱ ቁጽሪ ካብ 500 ንላዕሊ ይበጽሕ ዝበሉ እዮም ብምባል ተዛሪቦም። እኳ ደኣስ ሓቅነቱ እንተዘይተረጋገጸ። ኣብ መወዳእታ መሕዘኒ ዜና፣ ኣብ ሰሜን ሸዋ ዞን ኣብ ዝርከብ ገዳም ጻድቃነ ማርያም ብዘጋጠመ ናይ መሬት ምንሽርታት 14 ሰባት ከም ዝሞቱ ተገሊጹ። ኣብ ሰሜን ሸዋ ዞን ኣብ ወረዳ ሞጃን ወረዳ ኣብ ዝርከብ ገዳም ጻድቃን ደብረ መጥመቕ ቅድስቲ ማርያም ብዘጋጠመ ናይ መሬት ምንሽርታት ሓደጋ 14 ሰባት ከም ዝሞቱ ተገሊጹ ኣሎ። ብምኽንያት እቲ ዝተፈጠረ ሓደጋ ሓሙሽተ ሰባት ብጽኑዕ፣ ክልተ ሰባት ድማ ቀሊል ኣካላዊ ጉድኣት ከም ዘጋጠሞም ናይ ሞጃን ወረዳ ምክትል ኣመሓዳሪ ጽሕፈት ቤት ሓላፊ ዳኛው ንቢቢሲ ተዛሪቦም። ለይቲ ናይ ክረምቲ ዝናብ ክዘንብ ከም ዝሓደረን እዚ ድማ ትማሊ ሶኒ ሓምለ 27 ወጋሕታ ሰዓት 12 ኣቢሉ ናይ በዓቲ ምፍራስ ከም ዘስዐበ ናይቲ ከባቢ በዓል ስልጣናት ገሊጾም። እቲ ናይ መሬት ምንሽርታት ኣብ ዝተፈጠረሉ እዋን ኣብቲ ቤተክርስትያን ኣፍ ደገ ጸሎት ኣብ ዝካየደሉ ዝነበሩ ምእመናን ብርቱዕ ጉድኣት ከም ዝበጽሖም ኣረዲኦም። ሓሙሽተ ሰባት ብጽኑዕ ተጎዲኦም ናብ ደብረ ብርሃን ሪፈራል ሆስፒታል ከም ዝተወሰዱን ክልተ ሰባት ድማ ቀሊል ጉድኣት ኣጋጢምዎም ኣብ ሰላም ጤና ጣብያ 5 ከም ዘለውን ኣቶ ዳኛው ተዛሪቦም። ካብዚ ቅድም እውን ከምዚ ዓይነት ሓደጋ ኣብቲ ቦታ ኣጋጢሙ ከም ዘይፈልጥ ወሲኾም ገሊጾም። ተወሳኺ ሓደጋ ንምእላይ ሕጂ ነቲ ኣከባቢ ከሊልናዮ ኣለና፣ ስግኣት ክህሉ ስለ ዝኽእል ምእመናን ኣብቲ ከባቢ የለውን ኢሎም። ኣብቲ ገዳም ጸሎት ስለ ዘሎን ናይ ጾም ፍልሰታ እውን ይበጽሕ ስለ ዘሎን ምእመናን ኣብቲ ቦታ ከም ዝርከቡን ኣቶ ኣዳሙ ጠቒሶም። ትማሊ መድኃኔ ዓለም ስለ ዝነበረ ኣብ ጸሎት እናሃለዉ ናይቲ በዓቲ ሓደ ክፍሊ ናይ ምንሽርታት ሓደጋ ኣጋጢሙ ናይ ክረምቲ ዝናብ ለይቲ ክዘንብ እዩ ሓዲሩ ኢሎም። ናይ ሙጃን ወደራን ወረዳ ኣመሓዳሪ ምኽሪ ቤት ኣብ ናይ ማሕበራዊ ሚድያ ገጹ ኣብ ዘውጽኦ መግለጺ በቲ ሓደጋ ዝተሰምዐ ጽኑዕ ሓዘን ገሊጹ ኣሎ። ናይቲ ወረዳ ዋና ኣመሓዳሪ ዝኾኑ ኣቶ የማነ ብርሃን ተስፋን ናይቲ ወረዳ ኣመሓደርቲ ከምኡ እውን ናይ ጸጥታ ኣመሓደርትን ኣብቲ ቦታ ብምርካብ ነብሲ ወከፍ ኣብ ምድሓን ኩለ መዳያዊ ደገፍ ከም ዝገበሩን ገሊጾም። ናይ ሕክምና ክኢላታት ኣብቲ ቦታ ብምርካብ ንዝተጎድኡ ወገናት ናይ ቀዳማይ ደረጃ ሕክምና ሓገዝን ክረኽቡ እውን ብርቱዕ ቃልሲ ገይሮም እዮም ብምባል እቲ መግለጺ ወሲኹ ገሊጹ። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።